መርሓባ፣ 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 ሓደራትኩም፣ መዓላትኩም፣ ደቀያይ። ሕጂ ድማ ዕዮ ገዛ ክትህልወና እያ። ዕዮ ገዛ ክትህልወና እያ። ሕጂ ግን ፒሮን ወረቐትን ሒዝኩም ክትቀርቡ እየ ዝደልየኩም። ሓተኩም ኣለኹ። ዕዮ ክበኩም እየ፣ ዕዮ ገዛ። ፒሮን ወረቐትን ወይ ድማ ርሳስን ወረቐትን ክትቅርቡ እላበወኩም። እሳ ድማ እንታይ እያ? እስኻ ኢለ ጸሓፍ እንተ ኢለካ፣ እስኻ ጸሓፍ፣ እስኺ ኢለኸ። ኦኬ፣ እዚኣተን መልእወን። ግዜ ክበኩም እየ፣ ቁሩብ ግዜ ክበኩም እየ። ገለ ደቃይቅ ክበኩም እየ። ቅልጥፍ ቅልጥፍ ኢልኩም ተጽሒፍኩመን ጽቡቕ እዩ። ክመልሰልኩም እየ ደሓን። ካብዚኣ ክትጅመር ኢና። እዚአን ጸሓፍዎን። ኦኬ፣ ወይ ፖዝ ጌርኩም፣ ኩሉ ግዜ ፖዝ ጌርኩም ጸሓፉ። ክትጽሕፉ እንድሕር ኮንኩም፣ ፖዝ ጌርኩም፣ ዋላ ኣነ ደኣ ኣብ ቪድዮ ምላየ እምበር፣ ፖዝ ጌርኩም ነብስኹም ክትሓቱ ትኽእሉ ኢኹም። ጉድ። ከምዚ ጌርኩም ግን፣ የስ፣ ብጎነን ክንጽሕፈን። ኣነ ክሕግዘኩም እየ ሕጂ። ኣነ ክምልስ ክጅምር እየ። እስኻ ኢለ እዚኣ እሞ፣ እዛ ናይ ማዕዶ ፈትዋ እንዴ፣ እዚኣ ፈትዋ እየ ብጣዕሚ። እዚኣ ከምዚኣ ክገብራ ደስ ይብለኒ። መታን ክትርእይዋ። ኦኬ? እስኺ፣ እስኻ ኢሉ፣ እስኻ ጸሓፍ ኢለካ። እስኺ፣ ኣሃ፣ እስኺ ጸሓፊ። የስ። ጸ፣ ሓ፣ ፊ። እዚኣ መሊስኩም ክትኮኑ ተስፋ ገብር። ቀላል እያ። እስኺ፣ እሱኸ፣ እሱ። እዚኣ እንታይ ትኸውን? እስከ ንገሩኒ እዚኣ። እሱ ኢልና፣ እሱ ይጽሓፍ እየ ዝብል። ይጽሓፍ ወይ ድማ እጽሓፍ። እዚአን ኣየባእሳን እየን። እዚኣ ደሓን እታ ቀዳመይቲ ክገብራ፣ እዚኣ ድማ ይ ክገብራ። እዚአን ፍልልየን እንታይ እየን እንተኢልኩምኒ፣ ወላ ሓንቲ ፍልልይ የብለይን። ናይ ኣዳማምጻ ጥራሕ እዩ። ናይ ኣናብባን ኣዳማምጻን እዩ። እዚ እቲ ክንበብ ከሎ እዩ። ጽሓፍ። ክንጽሕፍ ከለና ከምዚ ንብል። ግን ከነድምጽ ከለና፣ just like any other languages፣ ካልእ ቋንቋታት እውን ኣሎ፣ ከምኡ ማለት እዩ። እቲ እ ዝብል ድምጺ ኣብዚ ዘሎ፣ እዛ እ ትብል ድምጺ ናብ ይ፣ ይ ኮይና ትስማዓና። እጽሕፍ ተኢለሲ፣ ይጽሕፍ ዝብል ዘሎ ኮይኑ ስለ ዝስምዓኒ፣ ብኸምኡ ብድምጺ እየ ዝሕዛ። ስለዚ ዋላ ሓንቲ ዘከራኽር ነገር የብለንን እዚአን። ኦኬ፣ ክድመጽ ከሎ ከምዚ ኢሉ ይድመጽ፣ ክጸሓፍ ከሎ ድማ ከምዚ ኢሉ ክጸሓፍ ግቡእ ማለት እዩ። ኦኬ፣ እዚኣ ድማ፣ እዚኣ ኸ? ኣሃ፣ እዚኣ ኸ መን ነግረኒ? እሱ እጽሓፍ ኢልናዮ ወይ ድማ ይጽሓፍ ኢልናዮ። እሳ ኸ? ትጽሓፍ። ትጽሓፍ። መሊስኩማ ዶ ኣይመለስኩማን? ትጽሓፍ። እሳ ትጽሓፍ። እስኻትኩም ከ? እስኻትኩም ክብል ከለኹ፣ ብዙሕ ሰብ እዚ እስኻትኩም እውን እስኹም ኢሉ እዩ ዘሕጽሮ። ኖ፣ ኖ፣ እስኹም ናይ ዓቢ ሰብ ኢልና ኢና። እስኻትኩም ግን ብዙሓት እዩ። እስኻትኩም ከ? እስኻትኩም ብዙሓት ስለ ዝኾኑ ሕጂ እንታይ እያ? እዚኣ ተመሊስኩማ ናብስ? ጸሓ፣ ፉታ። ጸሓ ፉታ። እዚኣ ኩሉ ግዜ ኣይንረስዓ እያ። ጸሓፉታ። እስኻትክን እንተኢልናኸ? እስኻትክን። እስኻትክን እንተኢልና። ኣሃ። ጸ፣ ሓ፣ ፋ፣ ጸሓፋ። ጸሓፋ ምበልና፣ ምሽ? ኩላና ከም ንርድኦ፣ እስኻትክን ጸሓፋ? ኖ፣ ኖ። ጸሓፋ ንሓንቲ ዓባይ ሰበይቲ እዩ። ንሓንቲ ዓባይ ሰበይቲ ኢና ጸሓፋ ንብለን። እስኻትክን እንተኢልካሲ፣ ንሓንቲ ሰበይቲ ኣይኮንካን፣ ንብዙሓት ኣንስቲ ኢና ንዛረብ ዘለና። ስለዚ ጸሓፋታ። ከምዛ እዚኣ እስኻትኩም ጸሓፉታ ዝበልናያ፣ ኣብዚኣ ድማ ንደቂ ኣንስትዮ ጸሓፋታ ትኸውን። ነጺራትልኩም ክትከውን ተስፋ እገብር። እንተዘይመሊስኩማ ተስፋ ኣይትቑረጹ ኣጆኻትኩም። እሳቶም ከ? እሳቶም። እሱ እንታይ ኢልናዮ? ይጽሓፍ ኢልናዮ። ወይ ድማ ይጽሓፍ እዚኣ። እሱ። እሳቶም ከ? ሳልሳይ ኣካል እዮም እዚኣቶም። እሳቶም እጽ፣ እጽ፣ ሓፉ፣ ይጽሓፉ ኢለ እንድሕር ደኣ እዚኣ እሞ፣ እጽ፣ ከምዚኣ እያ ትኸውን፣ ከምዚኣ ክትከውን ግባእ። እጽሓፉ ኢለ ስቕ ተኢለ፣ እሳቶም ይጽሓፉ ተኢለ፣ ንሓደ ዓቢ ሰብኣይ እየ ዝዛረብ ዘለኹ። እጽሓፉ እንድሕር ኢለ፣ ንሓደ ሰብኣይ እየ ዝዛረብ ዘለኹ። እሶም ይጽሓፉ እየ ዝብል። እሳቶም ተኢለ ግን፣ ይጽሓፉ ምስ በልኩ፣ ታ ድማ ይውስኸላ። ታ ድማ እዚኣ ትውስኻ ማለት እዩ። እሳተን ተኢልናኸ፣ እዚኣ፣ እሳተን። እሳተን ድማ ልክዕ ከማኣ እያ። እሳተን ድማ እጽ፣ እጽሓፋ፣ እቲ ዝለመድናዮ እዩ ንሕና፣ እጽሓፋ ኢና ንብል። እሳተን ይጽሓፋ ወይ ድማ ይጽሓፋ ድማ ይብል እየ። ይጽሓፋ፣ ደሓን እዚ ኣየባእሰናን እዩ። እጽ፣ ይጽሓ፣ ይጽሓፋ። ሶ፣ ኣብዚኣ ግን ዝጎደሎ ነገር ኣሎ። ይጽሓፋ። ኣደይ ሰንበቱ ይጽሓፋ። ኣደይ ስላስ ይጽሓፋ። ንብዙሓት ኣንስቲ ግን ይጽሓፋ ታ ወይ ድማ እዚኣ ማለት እዩ። ክልቲኤን ኣየባእሳንን። እዚኣ መዘከርታ እየ ቀያሕ ዝገብረልኩም ዘለኹ። How important it is. How important it is. ይጽሓፋታ። እስኹም ተኢለኻ ሕጂ። እስኹም ዓቢ ሰብኣይ። እስኹም፣ ኣሃ፣ እስኹም ግን ድሪቶ ምሳይ እንድዮም ዘለዉ ሕጂ፣ እስኹም እብሎም ኣለኹ፣ ምሳይ እዮም ዘለዉ። ጸሓፉ። ጸሓፉ። ሕጂ፣ ሪመምበር፣ እዛ ጸሓፉ ኣበይ ከም ትዓልብ ንፈልጣ ኣለና ማለት እዩ። ጸሓፉ ክንብል ከለና፣ ጸሓፉታ ክንብልን በበይኑ እዩ። ጸሓፉ ንሓደ ሰብ፣ ንዓቢ ሰብኣይ እዩ። ንዓቢ ሰብኣይ እዩ ዘመልክት። እስኹም ኣቦይ ቦሮምብራስ ጸሓፉ እየ ዝብል። ንሰበይቶም ድማ እስኽን ዓባይ ሰበይቲ ንሓ እንታይ ይብለን? ንዓኣን ድማ ጸሓፋ፣ ጸሓፋ፣ እስኽን ጸሓፋ፣ እስኽን ፈርማ እየ ዝብል። ፈርሙ ተዝብል ነይረ ነዚኦም፣ እስኹም ፈርሙ ምበልክዎም። ንዐን ድማ እስኽን ፈርማ፣ እስኽን ጸሓፋ፣ እስኹም ጸሓፉ፣ እስኹም። ቢ ኬርፉል፣ እስኹም ክብል ከለኹ እዚ ብዛዕባ ሓደ ሰብ ጥራሕ እየ ዝዛረብ ዘለኹ። ዓቢ ሰብኣይ። እስኽን እንተኢለ ድማ ብዓባይ ሰበይቲ እየ ዝዛረብ ዘለኹ። ግን እዚኣ ከ መን ኣሎ ዝነግረኒ? እሶም፣ ኣሃ፣ እሶም እንታይ ምበልኩማ? እሶም መቸም ሓደ ሰብ እዩ፣ ናይ ብዙሓት ሰባት ኣይኮንኩን ዝዛረብ ዘለኹ። እሶም ሕጂ ንኣብነት ኣብ ካልእ ክፍሊ ኣለዉ ንሶም። ኣነ ድማ ኣብ ዝተፈለየ ርሕቕ ዝበለ ቦታ ኣለኹ። ሕጂ ንዓኻ ብቴሌፎን ገይረ ይዛረበካ ኣለኹ። እሶም ይጽሓፉ እየ ዝብለካ። እሶም እንታይ ይግበሩ? ይጽሓፉ። ምኽንያቱ ኣብ ጥቓይ ተልዮም፣ እስኹም ጽሓፉ እየ ዝብሎም። ሕጂ ግን ርሒቖም እዮም ዘለዉ ካባይ። እሶም ይጽሓፉ ወይ ድማ እጽሓፉ፣ እጽሓፉ ወይ ድማ ይጽሓፉ፣ ይጽሓፉ። እዚ ኣየባእስን እዩ። ኣነ እንታይ ኢንከሬጅ ገብረኩም? እዚ እ ክትወስድዎ እየ ዝደሊ። ምኽንያቱ ይ ኣዳማምጻ ደኣ እምበር ኣጸሓሕፋ ኣይኮነን። ይ ብዙሓት ሰባት ገሊኦም ናይ ሳልሳይ ኣካል ዶ ናይ ቀዳማይ ኣብ ኢንግሊሽ እዩ ከምኡ ዘሎ እምበር ኣብ ትግርኛ ቀዳማይ ኣካል፣ ካልኣይ ኣካል፣ ሳልሳይ ኣካል ዝበሃል የለን። ኣብ ትግርኛ ከምኡ ዝብል ሕጊ የብልናን። ገለ ሰባት ግን ሰሚዐ ኣለኹ፣ ሳልሳይ ኣካል ኢንግሊሽ ኣይኮነን እቲ ቋንቋና። The only ይ ንገብሮ፣ እዛ ይ ንገብራ ኣዳማምጻ እዩ። ይጽሓፉ ተይሉ ሓደ ሰብሲ ክንሰምዖ ከለና እቲ እ ይ ኮይኑ ይስምዓና። በዚ ድማ ነዊሕ እዋን እንድሕር ተወሲዱ ብኸምኡ መገዲ እቲ ሰብ እንታይ ንዕኡ ይቕበሎ ከም ቅኑዕ ኮይኑ እዩ ዝስምዖ። ግን እቲ ጸሓሕፋ እዚ እዩ። እቲ ጸሓሕፋ እጽሓፉ ወይ ድማ ደሓን በቲ ነድምጾ ድማ እንተመለስናዮ ኣብዚ ዘባእስ ኣይኮነን። እሰን ድማ ተይለ ሕጂ እሰን ድማ ይጽሓፋ። እሰን ድማ እንታይ ኢና ንብል? ኣነ ኣብ ርሑቕ ኮይነ እንታይ ይብለካ ኣለኹ? እሰን ይጽሓፋ፣ እሰን ይፈርማ ይብለካ። ይጽሓፋ። እጽ፣ እጽሓፋ። እጽሓፋ። እዚኣ ይጽሓፋ። ኦኬ፣ ከምዚ ጌርና ኢና ንወስዶ። ተመሊስና እስከ ንርኣየን ክንደይ መሊስኩም? እስከ ክንደይ መሊስኩም ካብዚአን? ክንደይ መሊስኩም? ክንደይ መሊስኩም ካብዚአን? I just wanna know። እስኻ ጸሓፍ ኢለ። እስኻ ጸሓፍ። እስኺ ጸሓፊ። ኣብ ጥቓይ እዮም ዘለዉ ሕጂ። እስኻ፣ እስኺ ክብል ከለኹ ምሳይ ዘለዉ ሰባት ማለት እየ ዝዛረብ ዘለኹ። ኣብዚኣ ኩለን እተን ክንዲ ኣስማት የእቲናየን ኢና፣ ብጀካ ነብስናን ኣነን ንሕናን ኣይነእትወን ኢና። ንሕና ተልካ ንጽሓፍ ኢኻ ትብል። እ? ንጽሓፍ ኢኻ ትብል። ንጽሓፍ ኢኻ ትብል ግን ሰብ ክእዝዘካ ከሎ ግን መልሲ የብሉን ንሱ። ኣነ ንሕናን ኣውጽኤን ኣለኹ። ካልኦት ግን ኩለን ኣትየን ኣለዋ ኣብዚ። እስኻ ጸሓፍ፣ እስኺ ጸሓፊ፣ እሱ፣ ኣሃ፣ ኣብ ርሑቕ ኮይነ ይዛረብ ኣለኹ ሕጂ። እሱ እጽሓፍ ወይ ድማ ይጽሓፍ። እሳ ትጽሓፍ። እሳ ትጽሓፍ። እስኻትኩም ኣብ ጥቓይ ኣለኹም ማለት እዩ። እስኻትኩም ሕጂ፣ እስኻትኩም ጸሓፉ ኢለ ጠጠው ኣይብልኒ። እስኻትኩም ብዙሓት እንዲኹም። ጸሓፉ እንታይ ኢለኩም? ንሓደ ሰብኣይ ጥራሕ እዩ። ዕብይ ዝበለ ሰብ፣ ንዕብይ ዝበሉ ሰብኣይ እስኹም ጸሓፉ ይብል። እስኹም እየ ከዓ ዝብሎም ንዕኦም። እስኻትኩም ኣይብሎምን እየ። እስኹም እየ ዝብሎም። እስኹም ጸሓፉ እየ ዝብል። እስኻትኩም እንተኢለ ግን ጸሓፉታ ትኸውን ማለት እዩ። እስኻትክን እንተኢለ ድማ ተመሳሳሊ ጸሓፋ ኢለ ጠጠው ኣይብልን እየ። እስኽን እንተኢለ እየ፣ እስኽን ጸሓፋ ክብል እኽእል እየ ንዓባይ ሰበይቲ። እስኽን ጸሓፋ። ንብዙሓት ሰባት ግን እስኻትክን ጸሓፋታ እየ ዝብል። ንብዙሓት ደቂ ኣንስትዮ ማለት እየ። ንብዙሓት ደቂ እዚኣ እስኻትኩም ክብል ከለኹ ኣስዩም ግበሩ። ደቂ ተባዕትዮ ጥራይ ክኾኑ ይኽእሉ እዮም፣ ሕውስዋስ ክኾኑ ይኽእሉ እዮም። ግን እቲ ተባዕታይ ዘለዎ ኩሉ ዓብላሊ ስለ ዝኾነ እስኻትኩም እንተኢለ ፍሉጥ እዩ ከሎ ማለት እዩ። እስኻትኩም ጸሓፉታ ይብል። እስኻትክን እንተኢለ ግን ንደቂ ኣንስትዮ ጥራሕ እያ ትምልከት እዚኣ፣ ጸሓፋታ። እሳቶም ድማ ርሕቕ ኢሎም ዘለዉ ብዙሓት ሰባት እዮም። ሕጂ እሳቶም ምስ እሶምን ፍልልይ ኣለዎ። እሶም ይጸሓፉ እየ ዝብል፣ እሶም ይጸሓፉ እየ ዝብል። እሳቶም ተይለ ግን ብዙሓት ሰባት እዮም ኣብቲ ሩም ዘለዉ ይጸሓፉ፣ ይጸሓፉታ ይብል ማለት እዩ። ኦኬ፣ እዚኣ እጸሓፉታ ዘላ እውን ይጸሓፉታ ክትብልዋ ትኽእሉ ኢኹም፣ ጸገም የብሉን። ደሓን ግን እቲ ሪትን እዚ እዩ፣ እጸሓፉታ። በቲ ሪትን እየ ዝኸይድ ኣነ ዝበዝሕ ግዜ። እሳተን ድማ ይጸሓፋ ኢለ ጠጠው ኣይብልኒ። እሰን ይጸሓፋ፣ እሳተን ግን ይጸሓፋታ እያ ትኸውን። ኦኬ፣ እስኹም ሕጂ ንሄትልኩም መጽያ እዚኣ ንሓደ ሰብ እዮም። እስኹም ጸሓፉ። እስኹም ምሳይ እዮም ከዓ ዘለዉ፣ እዚኦም ኣብ ጥቓ እዮም ዘለዉ። እስኽን ጸሓፋ፣ ኣብ ጥቓ እየን ዘለዋ። እሶም ኣብ ጥቓ የለውን ሕጂ። እሶም ይጸሓፉ፣ ይጸሓፉ እየ ዝብል። ኦኬ፣ ንሰን ድማ ይጸሓፋ ይብል ማለት እዩ። ተረዲኤናኹም ክኾና ተስፋ ይገብር። ግራመር ብዙሕ እንታይ ዝበሃል ኣለና፣ ብዙሕ ጎደሎታት እዩ ዘለና። ጎደሎታትና ክንምልኦ ግን ኩሉ ግዜ ከምዚ ጌርና ክንጽዕር ኣለና። ኩልና ቋንቋና ከነማዕብል ንበገስ ጥራሕ ዝብለኩም። ሰሰናይ ንዓኻትኩም።